ዓይነት ኣጋጣሚ ኣጋጢሙና ወይ ሰሚዕና ክንከውን ንኽእል ኢና። ድንገት ምንም ብዘይርዳእካ ግዜን እዋንን ኣፍዚዞምን ኣደንዚዞምን ንብረትናን ገንዘብናን ወሲዶምና ወይ ሂብናዮም ክንከውን ይኽእል። ካብቲ ነገር ምስ ነቓሕና ድማ ናይ ፈለማ እስትንፋስና ዝኸውን ቃል ኣይተረድአንን ነይሩ ዝብል እዩ። እሞ እዚ ነገር እዚ ደኣ እንታይ እዩ ንዝብል ሕቶ ሓቢርና ክንርኢ ኢና። ምሳና ጽንሑ። ዴቪል ብሬዝ ወይ ድማ ናይ ሰይጣን እስትንፋስ እናተባህለ ዝፅዋዕ ናይ ዓለምና ሓደገኛ ድራግ እንትኸውን ገለገለ ሰባት ስርቂ ብሓይሊ ይኸትሩ፣ ገለገሊኦም ድማ እናጭበርበሩ ከም ዝሰርቁ ኢና ንሰምዕ። ነገር ግን ካብዚ ሜላ ኣሰራርቓ ወፃኢ ካሊእ ክነፍልጠኩም ያው ዝምከር እኳ እንተዘይኮነ እዚ ነገር ብኣብዝሓ ኣብ ሃገረ ኮሎምቢያን ኣሜሪካን ብኣብዝሓ ዝረአ እንትኸውን እዞም ከተርቲ ምንም ዓይነት ሽጉጥ ወይ ካራ ወይ ድማ ደንጎላ ከየድልዮም ብዘይጥርጠሩ መንገዲ ዝሰርቁሉ ኣገባብ እዩ። ማለት እውን እዞም ከተርቲ ንሓደ ዝደለይዎ ሰብ ወይ ትካል በዚ ዴቪል ብሬዝ ጥራሕ ብምጥቃም ናብቲ ዒላማ ዝገብርዎ ሰብ ትንፋሱን ብምስላድ እዚ ተጠቃዒ ሰብ ድማ ኣእምርኡ ክቋፃፀር ስለ ዘይኽእል ዘለካ ሃበኒ ዋላ እኳ ኢልካዮ ኣውፅኡ ዝህበካ። ኧረ ገለገሊኦምስ ካብ ኤቲኤም እውን እዮም ኣውፅኦም ዝቕበልዎም። እዚ ነገር እንትፍፀም ብርሑቕ ንዝርኢ ከም መልክዕ ውህብቶ ይህብዎ ከም ዘለዉ እዩ ዝሓስብ እምበር ይውረር ከም ዘሎ ኣይርድአሉን። እዚ ሓደገኛ ድራግ ብሳይንሳዊ ሽሙ ጾፖላሚን ሃዮሲን እናተባህለ ዝፅዋዕ እንትኸውን ሰባት ብኖርማል ኣእምሮኦም ንኽገብርዎ ዘይኽእሉ ክገብሩ ዘኽእል ሓያል ዓቕሚ ኣለዎ። እዚ ድራግ ብኣብዝሓ ኣብ ደቡብ ኣሜሪካ ዝበቁል እንትኸውን ብኣብዝሓ እናተቐመመ ናብ መላእ ዓለም ኣብ ምስርጫው ይርከብ። እዚ ዓይነት ድራግ ብዘሕዝን መልክዑ ንስርቂ ጥራሕ ዝውዕል ዘይኮነስ ንኸበድቲ ወንጀላትን ንምድፋር ደቂ ኣንስትዮን ንፖሊስ ምርመራን ክጥቀምሉ ንዕዘብ። ካብዚ ብምስትንፋስ ምስራቅ ወፃኢ ድማ ብቢዝነስ ካርድታት ተደርቦም ብዝርከቡ ኣቕሓን ገንዘብን እውን ከጥቅዑ ይኽእሉ እዮም። እሞ ዝወደቐ ሓደራ ከይተልዕሉ። ካብኡ ብተወሳኺ ንሓደ ግለሰብ ዘጋጠሞ ክነካፍለኩም። ሓደ ምሸት እዩ ምስ ሓንቲ ጎርዞ ንኽሓድር ተሰማሚዖም መስተ ጀመሩ። ድሕሪ እቲ መስተ ንግሆ ኣብ ጥርሑ ገዛ ኣብ ባይታ ወዲቑ ንነብሱ ረኸባ። ብድሕሪኡ ነቲ ናቱ ዝነበረ ዋርድያ ገዝኡ እንታይ ከም ዘጋጥመ እንተሓቶ ትማል ምሸት ምስ ሓንቲ ጓል ፍርቂ ለይቲ ኣብ ጥቓ ገዝኡ ደው ኢላ ናብ ዝነበረት መኪና ሙሉእ ገዛ ኣቕሓ ይፅዕን ከም ዝነበረን እንታይ ይገብር ከም ዘለዎ ዋላ እኳ እንተሓተቶ ዝገብሮ ዘሎ ከም ዝርድኦ ሓፂር መልሲ ሃቦ። እቲ ጉዳይ እንትምርመር ከዓ እታ ምስኡ ዝነበረት ጓል ናብቲ መስተ እቲ ሓደገኛ ድራግ ከም ዝሓወሰትሉ ክረጋገጽ ክኢሉ እዩ። በዚ ሓደገኛ እጽ ምኽንያት ዝተፈጠሩ ወንጀላት ኣብ ሃገር ኣሜሪካ መቁፀሪ የብሎምን። እምበኣር ከስ ተኸታተልትና ከምዚ ዝበሉ ሓፀርቲ ቪድዮታት ንኽበፅሐኩም ሳብስክራይብ ግበሩና። ኣብ ቀጻሊ ክሳብ ንራኸብ ሰሰናይ ተመኔ ቻው ቻው።